ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ከምቲ ብተደጋጋሚ ንጠቕሶ ዘሎና ትልግሱልና ዘለኹም ሃናጺ ርእይቶታት ብፍላይ እናመስገና፣ ሕጂ እውን እቲ ርእይቶታትኩም ኣብ ግብሪ ከነውዕልን ክንእረመሉን ምዃንና እናገለጽና፣ ሕጂ እውን ርእይቶታትኩም ከይፍለየና ንላቦ። ብዝተኻእለና መጠን እነቕርቦ ዘሎና ትሕዝቶ ንዓኻትኩም መሳጢ ክኸውን ብምሕሳብ እዩ። ኣብቲ ኮመንት ከም እንዕዘቦ ከም እነንብቦን ዘለና ትፈትውዎ ከም ዘለኹም፣ ግን ገለ ክእረም ዘለዎ ጉዳያት ከም ዘሎ ኣብኡ ትጠቕሱልና ኣለኹም። ንዕኡ ክንእርም ክንጽዕር ኢና። ናብ ናይ ሎሚ ትሕዝቶ ኢና ንሰግር ዘሎና። ናይ ሎሚ ትሕዝቶና ፍልይ ዝበለ እዩ። ኩሉ ግዜ ፍልይ ዝበለ ትሕዝቶ ከነቕርብ ኢና ንጽዕር። እዚ ትርእይዎ ዘለኹም ኣብነታዊ ዜጋ እዩ ናይ ሎሚ ዕዱምና። ከምዚ ትርእይዎ ዘለኹም ዓይነ ስውር ደኣ ይኹን እምበር፣ ክትከታተልዎ እውን ከም ጸናሕኩም፣ ዝኾነ ስራሕ ካብ ምስራሕ ድሕር ኣይብልን። ብፍላይ እዚ ናይ ዓይነ ስውርነት፣ ናይ ዓይኒ ብርሃን ጸገም ወዲ 50 ዓመት ምስ ኮነ ዘጋጠሞ እዩ። ይኹን እምበር፣ ኢዱ ከይሃበን ነቲ ጸገማት ኢዱ ከይሃበ ላዕልን ታሕትን ብምባል ህይወቱ ኣብ ምምራሕ ከም ዝርከብ ድሮ ብግብሪ ከርእየና ጸኒሑ ኣሎ። ኣእምሮ እምበር ዓይኒ በይኑ ከም ዘይሰርሕ ብግብሪ ከርእየና ጸኒሑ ኣሎ። ሓደ ካብቶም ኣብነታውያን ዜጋታት እነድንቖ ኮይኑ ስለ ዝረኸብናዮ ድማ ንሎሚ ምሳኹም ከነላልዮ መሪጽና ኣሎና። ኣቶ ወልደኣብ ተኽለሃይማኖት ደባስ ይበሃል። ሕራይ፣ ኣቶ ወልደኣብ ተኽለሃይማኖት ደባስ፣ እንቋዕ ደሓን ጸናሕካና። እንቋዕ ደሓን መጻኹም። ጽቡቕ። እሞ ቅድሚ ናብቲ ሓፈሻዊ ዕላል ምስጋርና፣ ብሕጽር ዝበለ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። የቐንየለይ ነዚ ዝገበርኩምለይ ዕድመ። ኣነ ወልደኣብ ተኽለሃይማኖት ደባስ ተባሂለ ኣብ ኣስመራ ተወሊደ፣ ኣብ ኣስመራ ዝዓበኹ፣ መዓስ ተወሊድካ? ኣብ 1959 ኣብ ኣስመራ ተወሊደ። ዓብየ፣ ትምህርተይ ብግቡእ ተማሂረ፣ ኣብቲ ዝብጻሕ በጺሐ፣ ኣብ ስራሕ ዓለም ተዋፊረ። ድሕሪ ስራሕ ዓለም ምውፋረይ ከኣ ንልዕሊ 30 ዓመት ኣብ ስራሕ መንግስቲ ሚኒስትሪ ፋይናንስ ከም ኣካል ሕሳብ፣ ናይ ሕሳብ ክኢላ ኣብ ሰለስቲኡ ዞባታት፣ ንኡስ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ዞባ ማእከል፣ ስጋዕቲ ምስ ዓይነይ ዝነበርኩሉ እዋን ስጋዕታ ናይ 0 ሰዓት ሰሪሐ። ካብኡ እቲ ናይ ዓይኒ ጸገም ናይ ካታራት ምስ መጸ ከኣኒ ብሕክምና ኣይተኻእለን፣ እቲ ዑረት ኣጋጢሙ ኣብ ገዛ ውዒለ ኣለኹ ማለት እዩ። ወዲ ክንደይ ዓመት ኣቢልካ ምስ ኮንካ ኢኻ ዓይነ ስውር ኮንካ ወልደኣብ? ሕጂ ካብ 1959 ስጋዕ 2009 ናይ 50 ዓመት ማለት እዩ። ወዲ 50 ዓመት። ወዲ 50 ዓመት ምስ ኮንኩ ዑረት ኣጋጢሙ ማለት እዩ። ከመይ ነይሩ ሽዑ ኣብቲ እዋን እቲ? ቅድሚኡ ትርኢ ነይርካ፣ ቀሊል ነገር ኣይኮነን። ምናልባት ዓይነ ስውር ኮይኑ ዝውለድ ወይ ኣብ ግዜ ሕፃንነቱ ብርሃን ዓይኑ ዝስእን ክለምዶ ይኽእል እዩ እቲ ህይወት። ወዲ 50 ዓመት ምስ ኮንካ ከመይ ተቐቢልካዮ ወይ ብኸመይ ተለማሚድካዮ እቲ ህይወት ናይ ዓይነ ስውርነት? እዚኣ ልክዕ ኣገዳሲት ሕቶ እያ፣ እዚኣ ሕቶ እዚኣ። ምስቲ ምስ ዓይነይ ዝነበርኩሉ እሞ ዑረት ከጋጥም ከሎ ኣይሰንበድኩን። ምኽንያቱ ዘይመሰንበድየይ ክሓዊ እየ ዝብል ተስፋ ጥራይ ስለ ዝነበረኒ። ኣብቲ ሆስፒታል ክሓዊ እየ ዝብል ተስፋ ስለ ዝነበረኒ፣ ኦልሬዲ እቲ ነገር ከም ዘይከውን፣ እቲ ካታራት ተሓሊፍዎ ወሳይ ስለ ዝኾነ፣ ንሳቶም ተረዲእዎም እዩ። ኣነ ግን ደሓን ካብ ሎሚ ንጽባሕ ለውጢ ህሉ እናበልኩ ብተስፋ ጸኒሐ። እቲ ምቕባል እዩ ከኣ ንዓይ ሳይ ዘበለኒ፣ ክቕበሎ ኣለኒ ኢለ ኣብኡ ከለኹ ምስ ነብሰይ ቃል ኣትየ። ተቐቢለዮ፣ ሓንቲ ከኣ ክሳይ ኣየጋጠመንን። እግዚኣብሔር ይመስገን፣ ዝኾነ ነገር እቲ ምእታው ምውጻእ ምኻድ ኣብኡ ከለኹ ለሚደዮ ማለት እዩ። ስለዚ ኣይጸገመንን፣ እግዚኣብሔር ይመስገን። ደሓን እዩ እምበር ንመጀመርያ ልክዕ ከቢድ እዩ። ኣነ ግን ክኽእሎ ኣለኒ ኢለ ኒሕ ገይረ ተጻዊረ ስታይ ኣቢለያ ማለት እዩ። በዓል ሓዳር ኢኻ ወልደኣብ? ክንደይ ቆልዑ ወሊድካ ነይርካ ሽዑ ኣብቲ እዋን እቲ ዓይነ ስውር ክትከውን ከለኻ? ሽዱሽተ ቆልዑ ወሊደ ነይረ። ሽዱሽተ ቆልዑ ወሊደ ነይረ። እወ። ኣጋጣሚ በዓልቲ ቃል ኪዳንና ከኣ ኣይተጻወረቶን ዑደተይ፣ በንጻሩ ብግምጣሉ ኮይኑ ማለት እዩ። ኣይተቐበለቶን፣ ተፈላሊና። ቃል ኪዳን ክበሃል ከሎ ቀሊል ነገር ኣይኮነን። እወ። ወላ ይዕወር፣ ወላ ይሕመም፣ ወላ ይሙት፣ ኩሉ ነገር ዘጠቓልል እዩ። ስለዚ ጽቡቕ ኣይተገብረን፣ ብሓቂ ዘጉሂ እዩ ካብቲ ናትካ። ደሓን ግን እቲ ሞራልካ ስለ ዘሎ። ንሰብ ኣሲርካ ኣይትሕዞን ኢኻ፣ ኣይትግድዶን ኢኻ። ክሳዕ ትኣምን ኪድ፣ ምስ ዘይትኣምን ተመለስ እያ። ኮይኑ ከኣኒ እቲ ዑረት ዘይምቕባል ዘይምጽዋር፣ ኣነ ንእለ ሽዑ እየ ጀሚረ እቲ ሓኹትኮት ናይ ስራሕ ገለመለ ምንቅስቓስ፣ ሻዕ እየ ጀሚረ ሞራል ንኽህብ ንበዓልቲ ቃል ኪዳነይ ተስፋ ንኸይትቆርጽ ኢለ። ግን 2 ዓመት እየ ሓኪማ ምሳይ ድሕሪ ዑረተይ ማለት እዩ። 2 ዓመት፣ ድሕሪ 2 ዓመት ግን ክስታይ ኮይና ወላ ሓንቲ ጻዕዳ ጽናሕ ኣኪልና እያ ትብሎ ነገር። ንሳ እያ ንዓኻ ተስፋ ክትበካ ነይርዋ። ብዝኾነ ግን ኮይኑ ካብ ኮነ ደሓን፣ ንኻልኦት ግን ኣብነት ክኸውን ቃል ኪዳን ቀሊል ነገር ከም ዘይኮነ እዩ። ህይወት ከመይ መራሕካ? በቲ ዓይነ ስውር ኢኻ፣ በቲ በዓልቲ ቤትካ እውን ካባኻ ተፈልያ ከይዳ። ከመይ ቀጸለት ህይወት? እቶም ቆልዑኻ ከመይ ኮኑ? ልክዕ ሕጂ ኣብቶም ቆልዑ እቶም ኣርባዕተ ምስኣ፣ እቶም ክልተ ምሳይ። ብፍላይ እቲ ሓደ ክሳዕ እዛ ሰዓት እዚኣ ስጋዕ ሳዋ ዝኸይድ ኣይተፈለየን ካባይ። ብጽቡቕ ክልቲኦም ምዕባይን ምንኣስን እዮም። ካብ ደቂ 10 ዓመትን 9 ዓመትን እዮም ምሳይ ሒዘዮም። እቲ ሓደ ኔለ ኣብዚ ስእሉ ሳውኡ በጺሑ ሃማሞስ ኤሌክትሪሻን ተመሪቑ ኣብ ጽቡቕ ኣሎ ማለት እዩ። ዓዲ ሃሎ ኣሎ። እቲ ሓደ ከዓ ሕጂ ይመሃር ኣሎ ኣብ ናይ ሞያ። ስለዚ ባዕለይ ክዳኖም ሓጺበ፣ መግቦም እንዳበልኩ፣ ኩሉ ነገር ናይ ገዛ ባዕለይ እየ ዝገብሮ። ሓንቲ እንጌራ ጥራይ እየ ዘይሰንከትኩ። እሳ ከዓ ሓፍተይ ትገብረለይ ኣላ። ሓፍተይ ትማሊ ሪኦማ ትኾኑ። እሳ እንጌራ ትስንክተለይ። ጸብሐይ፣ ካልአይ፣ ማልአይ ኩሉ ባዕለይ እየ። ሓቦኛ ኢኻ ወልደኣብ፣ ብሓቂ ዝትብሎ ዘለኻ ንኻልኦት ኣብነት ክኸውን ተስፋ ንገበር። ቀሊል ነገር ኣይኮነን። ምስ ዓይንኻ እንከለኻ እውን ከቢድ፣ ብፍላይ ካብ ቃል ኪዳንካ ምፍልላይ ክመጽእ ከሎ፣ ይትረፍ ዶ ዓይነ ስውር ኮይንካስ፣ መቸም ብዝኾነ ልቢ ንዘይብሉ ልቢ ይሃቦ ኢና ንብል። ከመይ የካይዱኻ እዞም ቆልዑ? እስከ ምሳኻ ዘለዎም ምቅርራብ ክሳብ ክንደይ ክሕግዙኻ? እሶም ናይ ብሓቂ ዓይነይ እንተዘይኮይኑ እግረይ ኮይኖም ኣብ ዝደለኽዎ ክሳዕ መገሻ ስጋዕ ሻምብቆ ንበጽሕ እየ። መገሻ ብስራሕ ጉዳይ ብገለገለ ጉዳያት እንቀሳቐስ ይኸዱ ምሳይ የብጽሑኒ፣ የብጽሑኒ፣ የመልሱኒ ኣብ ዝበልኮም ምእዙዛት እዮም። እዚ ክብል ከለኹ ግን ኣነ ብዝገብሮ፣ ኣነ ብስርሑ ዘይኮነስ ፈተውቲ ከዓ ናይ ሓቂ ኣለውኒ። ኣጆኻ ዝብሉ፣ ሞራል ዝህቡ ከዓኒ ኣብ ደገ ኣለዉ፣ ኣብ ውሽጢ ኣለዉ። ብዙሓት ፈተውቲ ከዓ ኣለውኒ፣ እግዚኣብሔር ይመስገን። ሰብ ኣይጽላእኻ። ኤሪትራዊ ከዓ ምትሕግጋዝ እቲ ዝለዓለ መርኣዩ እዩ። ልክዕ ይሕግዙኒ፣ ይኣልዩኒ። ብኣይ ዘይቆስኑ ሰባት ኣለዉ። ይዕሩኽ ብዕርክነት፣ ብዝምድና ዘይኮነስ ብዕርክነት፣ ብመተዓብይቲ ብኣይ ዘይቆስኑ ከዓኒ ዝምስገኑ ሰባት ከዓ ኣለዉ። ብኣኻ ዘይሕበን ኣለውን ክበሃል ኣይከኣልን እዩ። ዝተርእየና ዝጸናሕካ ብግብሪ ክንሪኦ ዝጸናሕና ስራሕ። እቲ ጥዑይ እውን ኩሉ ይገብሮ ድዩ? ክንደይ ምስ ዓይነ ብርኪ ከሎ፣ ከምቲ ቅድሚ ሕጂ እውን ዝጠቐስናዮ፣ ኮፍ ዝብል፣ ዝህከ፣ ዝጭነቕ፣ ሓንቲ ኣበርክቶ ዘይገብር እውን ኣሎ። ስለዚ ንስኻ ወልደኣብ ንዓኻ ክቐርብ ዘይደሊ ክህሉ ኣይክእልን እዩ። ኣባኻ ተጸጊዑ ክመሃር ጥራይ ዝኽእል ሰብ። ሕራይ እስኪ፣ ኣብቲ ናይ ስራሕ ገዛ ብዘይካ ጣይታ ኢልካኒ፣ ካልእ ኩሉ ትዓሞ ኢኻ? ኩሉ፣ ኩሉ። ወላ ሓንቲ ጸገም የብለይን። ሕጂ እውን ግዜ የብልኩን እምበር ከሺነ መብላዕኹኹም። ባዕለይ። ደሓን፣ ምሳሕ ምሳኻ ኢና ክንሪኣ ኢና፣ ከመይ ኢኻ ትኽሽና እውን ክንስእላ ኢና። እሞ ናብቲ ቀንዲ ከዓ ንዕለሉ ጉዳይ ክንሰግር፣ ብጣዋሉ ዝስራሕ ዘበለ ኩሉ ከም ትሰርሕ ሕጂ እውን ብግብሪ ክንርእየካ ጸኒሕና ኣለና። ወንበር ሰሪሕካ፣ እቲ ኩሉ ክተርእየና ጸናሕካ ኮታ፣ መስማር ጌርካ ክትስምር፣ ብማርቴሎ ጌርካ ዕንጸይቲ፣ ኩሉ ኮታ እቲ ዝርኢ ዘበለ ዝገብሮ ስራሕ ኢኻ ክትዓመም ብግብሪ እውን ክተርእየና ጸኒሕካ። እስከ መኣስ ኢኻ ጀሚርካዮ እዚ ኸ? ሕራይ እቲ ናይ ገዛ ስራሕስ ምናልባት ደሓን ክኸውን ይኽእል። እዚ ምርኣይ ዘድልዮ ነገራት እዩ። ክብድ ዝበለ እዩ፣ መሳምር ዘለዎ፣ ናብትን ናብትን ክትብል ምስ ሓጻውን ዝተኣሳሰር እዩ። እስኪ እዚ መኣስ ኢኻ ጀሚርካዮ ወልደኣብ? እዚ ምስ ዓይነይ ከለኹ ዝሰራሕኩሉ ዝተዋሳእኩሉ እዩ። እወ። እዚ ባዕለይ እየ ሰሪሐዮ። ኣየናይ? እዚ ድማ እዚ በዓል ዝኽረ ዴንሳ ምስ ዓይነይ ከለኹ። እዚ ባዕልኻ ከሰሪሕካዮ ንሪኦ ዘለና? እወ፣ እዚ ምስ ዓይነይ ከለኹ ዝሰራሕክዎ እዩ። ኣየናይ? እዚ ኣርማድዮ እዚ። ኣርማድዮ ኣሎ። እዚ ናይ ክዳውንቲ ተላጋቢት ኣላታ ካልኣይቲ ኣብ ካልእ ገዛ ኣቐሚጠያ። ምስዚኣ ትላገብ ሓንቲ መስትያት ዘላታ ኣላ። እወ፣ ባዕልኻ ሰሪሕካዮ? እዚ ባዕለይ ምስ ዓይነይ ከለኹ ዝሰራሕክዎ እዩ። ንሰብ እውን ሰሪሐ ኣብ ትርፊ ግዜ ይሰርሕ ነይረ እየ። ሕጂ እቲ ሌላ ምስ ጣውላን ምስማርን ማርቴሎን መጋዝን ኣብ ኣእምሮይ ኣሎ። ዝኾነ ነገር ምስማር ክስምራ ኣይስሕታን እየ። ዕቅን ትራይ ኤንድ ኤረር ዝጥቀም ወይ ከዓ ነዞም ደቀይ ረኣዩለይ ይብሎም። ናይ መናብር ሕጂ ኣለኒ ዕቅናት ቆቆሪፀ ዘቐመጥክዎ፣ ብኡ ገይረ ይዕቅን፣ ብኡ ገይረ የስታይ የብል፣ ጸገም የብለይ። ሕብሪ ጥራይ ፈላልዩለይ ይብሎም። ኣብቲ ክሕበል ከሎ እቲ ሕብሪ የቕርቡለይ፣ እሶም ጸወታኦም ገብሩ። ኣነ ኸዓ እታ ትመስለኒ እሰርሕ እውድእ ማለት እዩ። ስለዚ እዚ ሲ ምስ ዓይነይ ተመኮርኩሉ ስለ ዝኾነ ኣየጥፋእክዎን። ሕጂ እቲ ልብን ኣእምሮን ክሳዕ ዘሎ ናይ ዓይንስ ዋላ ሓንቲ ስታይ ዳርጋ ዓይኒ የድልየካን እዩ ዝበሉኒ ኣለዉ። ኣብዚኣ መርሓባ 24 ግንቦት ትብል ኣላ፣ ኣተኪሩ ንዝጠመታ። እዚ ባዕልኻ ኸ ጌርካዮ? እስከ ብኸመይ ኣገባብ ኢኻ ጌርካዮ? እዚ ቀሊል ነገር ኣይኮነን፣ ዓይኒ ዘድልዮ ስራሕ እዩ። እቲ ኣብቲ ምሕባል እቲ ፊደላት ስለ ዝተላለኽዎ፣ ስለ ዝፈልጦ ዝነበርኩ፣ ዝኾነ ንኽገብር፣ ወላ ካርታ ኤሪትራ፣ እዛ ባንዴራ ኤሪትራ እወ። ኣብ መንበር ሰርሓ እየ። ብሰለስተ ኣርባዕተ ሕብሪ። ዋ። ወላ ሓንቲ ቀሊል ነገር ኣይኮነን። ሰርሖ እየ። ሕጂ ሲ ክስታይ እዩ። እዚ ኸ እንታይ ትጥቀመሉ መስለካ ዮናስ? እወ። ንኣእምሮይ፣ ንልበይ ከም ዶክተር፣ ከም ሓኪም እየ ትጥቀመሉ። ከመይ? ጽቡቕ። ምስ ተሰርሐ ክሕብሎ ከለኹ ዲዛይን። እወ። ኣብቲ ዲዛይን ምስራሕ ጅምሮ ምሽ ተጠንቂቐ። ከይጋገ ሕጂ እንድሕር ተጋግየ፣ እዋ፣ ዘብል ኣለኹ። ልቢ ድያ ኣእምሮ ትዘብል ዘላ ኢለ ንነብሰይ ይፍትሻ። እወ። እንድሕር ደሓን ወፂአያ ከእኒ ኖርማል ኣለኹ ብል ተሓኪመ ማለት እዩ። ኣእምሮይን ልበይን ኣቕሲነ ማለት እዩ። ጽቡቕ ኣለኹ ብል። እንድሕር ወዲአያ ጽቡቕ። እንድሕሪ ኸይደ፣ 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 ኣብ መጨረሻ እዳናገር እየ ናይ ብሓቂ። ክዳናገር ከለኹ እጽውዖም ነዞም ደቀይ ወይ ንሓፍተይ፣ "ንዕስኪ እዚኣ እንታይ ኮይናትኒ ዘላ? እዚአን ክልተ ተጋጊኻ ሰጊርካ" ብሉኒ። እፈትሐን ይምለስ። ሕጂ ኣብ ከምዚ ነቲ ኣእምሮይ ንልበይ ይፍትሾ ማለት እዩ። ከም ሆቢ ማለት እዩ። ብኸምኡ እየ ዝጥቀመሉ። ብርሃን ዓይኒ ካብ ትስእን ክንደይ ኮይኑ ኣሎ ማለት እዩ? 11 ዓመት። 11 ዓመት ኮይኑ። እዋ። ዓይነ ስውር ምስ ኮንካ ኣብ ክንደይ ጀሚርካዮ ስራሕ እዚ? ኣብ ዓመቱ ድዩ? ኣብ 2 ዓመት ድዩ? ሽዑ ንሽዑ ድዩ? ሽዑ ኣብኡ ከለኹ ኣይደጎኹን። እዋ። ኣብ 2 ዓመት ምስ ከደት ሽኖራ። ምስ እዋ። ከደት እየ። ኦኬ። ምስ ከደት እየ ሽዑ ትኺለ ናብኡ እኳ ኣይኣተኹን። ቅድም ኣብ ናይ ደርሆ እየ ኣትየ። ናይ ደርሁት መፍረይ ኣትየ። እዋ። ጨዋዊት ኣምፅኤ 40 ዝኾና ዓቕመይ ብአን ገይረ ጀሚረ ስጋብ ኢንኩቤተር ሰሪሐ እየ ባዕለይ። ዋ። ኢንኩቤተር ሰሪሐ እየ። ኣሃ። ኣበይ ኣላ ከመይ ኣላ ክሕብረካ እየ። ጽቡቕ። እዚ፣ ንኣብነት ወላ እናረኣኻ ከለኻ እውን ኣብ ስራሕ ብፍላይ ምስዚ፣ ሓይሊ ዘድልዮ፣ ጥበብ ዘድልዮ ስራሕ እዚ ንሪኦ ዘሎና፣ ገለ ዘጋጠመካ ጸገማት ኣሎ ዶ? ንኣብነት ሓደጋ ክኸውን ይኽእል ወይ ኢድካ ዲኻ ተሃሪምካ ክትከውን ትኽእል፣ ስሒትካ፣ ከምዚ የጋጥመካ ዶ? የጋጥመኒ፣ ምቕርጣም የጋጥመኒ። ኣሃ። ምቕርጣም ሕጂ ኣጋጣሚ ወይ ስሒተ ቅርጥማ እዚኣ ክቕርጠማ ከለዋ እዚኣ ወይ እዚኣ እየን ዝቕርጠማ ከኣ ንመሳኪን። እወ። ሕጂ ግን እቲ ነብሰይ እግዚኣብሔር ይመስገን ካልእ ማለት ጎናዊ ሕማም ስለ ዘይብለይ፣ እወ። ከምዚ ሽኮር ዶ ገለ ዶ ስለ ዘይብለይ ኣይረክስ ኣይብል፣ ወላ ተጀሊዐ ከለኹ ሕትም ኣብላ ትነቅል ትውዳእ። ኣብ ከብዲ ጸገም የብለይ። እምበር ስጋብ ኤሌክትሪክ እውን ገለ እሰርሕ። ኤሌክትሪክ? ኢንኩቤተር ሕጂ ብኤሌክትሪክ እያ ትሰርሕ እኮ። እወ፣ እወ። ሰሪሐ። ሓንቲ ክዕለካ፣ እቲ ሳዋ ዘሎ ሕጂ ኣብ ሃሙስ ዘሎ ወዲ ኣብዚኣ እዩ ዝድቅስ። እወ። ቴሌቪዥን ይውላዕ። እወ። ሙሉእ ለይቲ ጭጭ ትብል ትሓድር። ኣነ ከዓ ኣብቲ ሳልሳይ እየ ዝድቅስ። እወ። ተሓሊለ መጨረሻ እንታይ ገይረ? እወ። ካብዚኣ ስዊች ስሒበ ኣብቲ መደቀሰይ ስዊች ገይረላ። መቆጻጸሪ። መቆጻጸሪ። ሰዓት 10 ምስ ኮነት የጥፍኣ። ኤሌክትሪክ ከይዳ ኢሉ ገይሩ ድቅስ። ስጋዕ ከምዚኣ ገይረ እየ ነይረ። ጥበብ እዩ ዝውን። እወ፣ ሕጂ ሲ ዝገርም እዩ። ወላ ኤሌክትሪክ እውን ጸገም የብለይን፣ ኩሉ ይሰርሕ። ኦ፣ ጥበበኛ። ባዕለይ እየ ዝዝርግሖ። ኤሌክትሪክ ናይ ዝተበላሸወ ባዕለይ እየ ተቆጻሪ ጥራይ የጥፍኣ። ምጥንቃቕ ከድልዮ፣ ኤሌክትሪክ ቀሊል ኣይኮነን። ቆጻሪት ኣጥፊአ እቲ ዘድልየኒ እሰርሕ። ሶኬት ምዝርጋሕ ድዩ፣ ገለ መብራህቲ ምዝርጋሕ ባዕለይ ዝገብሮ። ደሓን እዩ። እንታይ እዩ እቲ ልዕሊ ኩሉ እኮ እቲ ስንክልና፣ እቲ ዑረት ተቐቢለዮ ተዋሂድኒ እዩ በቃ፣ ወዲአ እየ። ሕጂ ዓዊረ ኢለ ክድቅስ ወይ ከዓ ኮፍ ክብል ዘይኮንኩ ክንቀሳቐስ ኣለኒ፣ ወላ ንጥዕናይ ከማን። ዓዊረ ኢልካ ኢድካ ምሃብ እሞ ከዓ ከይመትካ መይትካ ማለት እዩ። ምቕባል ግን 90% ጥዑይ ኢኻ። እታ 10 እያ፣ እታ 10 ከዓ ደሓን። ደይ ምቕባል ግን 90 ሕሙም ኢኻ፣ 10 እያ እታ ጥዕና፣ እታ ትንፋስ ማለት እዩ። ኣምላኽ ጸድፊ ይፈጥር እሞ መደያይቦ ኸኣ ይፈጥር ዝበሃል ኣብ ሕብረተሰብና ግኑን ኣበሃህላ ኣሎ። እዚ ብሂል እዚ ብግብሪ ተርእየና ኣለኻ። ካልኦት ሰባት ከ እንታይ ይብሉኻ? እዚ ክትሰርሕ ዝርእዩኻ? እዋ፣ ዓይኒ የድልየካን ይብሉኒ። ኣየድልየካን እዩ፣ ወላ ብኡ ገይሩ ይጥፋእ ይብሉኒ። ንሕና እዋ። ምስ ዓይንና ዘይሰራሕናዮ ንስኻ ትሰርሖ ኣለኻ፣ ወላ ሓንቲ እንታይ ጸገም ኣለካ ደኣኒ? ንሕና ዘይንሰርሖ እንዳሰራሕካ ብሉ ኣዕሩኽተይ ከዕልሉ ድመጹ። ብርግጽ። ሰርሕ ርኢኑ ምሽ? እዋ። ኣታ ዓይኒ የድልየካን እዩ፣ ዓይኒ ዘይብለይ ኣይትበል። ኣይበልኩን ኣየስተማስልን እየ ክብሎም ኣብኡ ከለኹ። ኣላይ ወልደኣብ፣ እስከ ብዝርዝር ሕጂ ምናልባት ይደግመልካ ከይህሉ፣ እንታይ እንታይ ኢኻ ብጭቡጥ ትሰርሕ? እስከ እዚ ሰርሕ፣ እዚ ሰርሕ ኢልካ እስከ ዘርዝረልና። ብጭቡጥ ኣነ ትሰርሕ ናይ ጣውላ ነገር ዝኾነ ክሰርሕ ክእል እየ፣ ጸገም የብለይን ይብለካ ኣለኹ። ሓደ ኣብነት ጥቀሰልና። መንበር ሕጂ ባዕለይ ጸሪበ፣ ባዕለይ ብክሳይ ትሰርሖ። እወ፣ እወ፣ እ? እወ። ካልእ እውን ኣየድለየንን እምበር ምሰራሕኩ። ዘድልየንስ ባዕለይ እየ ዝሰርሖ። እቲ ጣውላ ርኢኻ ትእከብ፣ ትዝርጋሕ፣ እቲ ሓፂን፣ እወ። እሳ ባዕለይ እየ ሰሪሐ። ዲዛይን ባዕለይ ኣውፅአዮ። ባዕለይ ቆሪፀ መጋጥ ሓፃውን። ከይደ ኣብ እንዳ ፋብሮ፣ እዚኣ በዚኣ ልሕማ፣ እዚኣ በዚኣ ልሕማ፣ ናይ ሳልዳ ትርሺ ጥራይ፣ እሱ ከማን ኣየኽፈለንን። እስኻ እኮ እናሰራሕካ እዩ። ፍጹም ይበሃል፣ ኣብዚኣ ፋብሮ እወ። ተሓባቢርኒ፣ ኩላ ቦስቶ ገይርለይ። እታ ላሒሙ ይብና፣ ኣነ ገዛ ኣሳሲረ፣ ከምታ ድላየይ ይጥቀመላ። ንዓይ ንገዛ ዘድልየኒ ነገር ኣይገዝእን እየ። ባዕለይ እቲ ዘድሊ ገዚአ ባዕለይ ይሰርሖ። ካብ ቀደም እኮ እየ፣ ወላ ምስ ዓይነይ ከለኹ። ምስ ዓይነይ ከለኹ፣ እወ። ቴፕ ትባላሾ፣ ስፔር ገዚአ ባዕለይ ዘቕይረላ ነይረ። ሬድዮ፣ ቴፕ፣ ገለ እዚ ባዕለይ ዘቕይሮ ነይረ። ማለትሲ፣ እቲ ኣብ ብዙሕ ምንጣፍ ከኣ ኣብ ሓዲግ ትተርፍ እንዲኻ ንሓንሳብ። እወ። ኣነ ግን ንኹሉ እቲ፣ ነቲ ዘድልየኒ ናተይ ባዕለይ ምሳይ ዘብሎ፣ ምሳይ የብልኒ። እዚ ሕጂ ክሰርሖ ከለኹ፣ ኣብቲ ግዜ እቲ እዚ ኸረዴንሳ። እዚ ኸረዴንሳ 6,000 ኢሎምኒ ኣብ መሸጣ። ኣነ ግን ብ1,500 ወዲአያ። ማቴርያል ገዚአ ባዕለይ ጣዕጣዕ ኢለ 1,600። እዛ ታሕተይቲ ኣብ ሕጽኖት ከለኹ እታ ሰሙን ሓማውቲ ከይመጻ ከላ ሰሪሐያ እታ ታሕተይቲ። ዝገርም። ላዕለይቲ ድማ ድሕሪ ሓማውቲ፣ ድሕሪ ዓመት እየ ከማን ዕረፍቲ መጺአ ካብ ዓሰብ፣ እታ ላዕለይቲ ከዓ ቀጺለ ሰሪሐያ። ዝገርም። ሕጂ ሲ ደሓን እየ ማለት ሲ ከምዚ ናይ ክገብር ባህሊ ክስታይ ኣለኒ፣ ክገብር፣ ክሰርሕ። ኣይክእሎን እየ ትበሃል ቃል የላን ኣብዚ። እፍትን እያ ዘላ። ኣብ ጽቡቕ፣ ምፍታን ከዓ፣ ጽቡቕ። ኣብ ምፍታን ትመሃር እምበረይ ኣይትጋገን ኢኻ። ትመሃር። ትምህርቲ ጌጋ ዝበሃል ካልኣይ እንተደጊምካዮ እዩ። ኣብ ቀዳማይ ግን ትመሃረሉ። ኦኬ፣ ብሓቂ። ብኸምኡ እየ ትጥቀም። ጌጋ ስታይ ኣይብሎን እየ። መምሃሪ እየ ትጥቀመሉ። ጽቡቕ። እዚ ትብሎ ዘለኻ ወልደኣብ ተኽለ ብግብሪ ንርእዮ ዘለና ኣብ ህይወትካ እዩ። ምናልባት ገለ ብቓል ጥራይ ዝገልጾ ብግብሪ ግን ዘየንጸባርቖ ብዙሕ እዩ። እዚ ትብሎ ዘለኻ ብግብሪ ተርእየና ስለ ዘለኻ ናይ ብሓቂ ዝስማዕ ዘረባ ኢኻ ትዛረብ ዘለኻ። ሓንቲ ዝመሰጠትና ኣላ፣ ምስዚ ናይ ኮሮና ብምትእስሳር እዛ መሕጸብ ኢድ እውን ባዕልኻ ከም ዝሰራሕካያ ሰሚዕና። እስከ ብዛዕባ እዚኣ ኣዕልለና። እዚኣ ከዓኒ ወደይ ብንእሽተይ ዝረኣኹሞ እዚኣ እቲ ቆልዓ እወ። ብናይ ዘይቲ ገይሩ፣ ናይ ፒሮ ገይሩ ሰሪሑ። ሕጂ ነቀይ ነቀይ ትብሎ፣ ወላ እቲ ኣሚር ገለ ገዚአሉ ኣላሒምዋ፣ ንዓ ተሓጸበላ ይብለኒ። ሕጂ ክሕጸብ ትድንን ምባል፣ ታሕቲ ገይርዋ ገለ ከምዚታት፣ ባ ኢለ ድሓር እታ ናይ ቤንዚን እያ እዚኣ፣ ናይ ሳልቫቶ እያ፣ ናይ መኪና ኣብዚ ነይራ። እወ። መሕጸቢት ክዳውንቲ እየ ትጥቀመላ፣ መበረኺ። ሕትምቲ እያ ኩላ፣ መርኣይ ይብላ ገለ ይብላ። እወ። ኢለ እዚኣ፣ እዚ ቆልዓ እዚኣ ካብ ሓሰበስ እዚኣ ክፍትና እየ ኢለ። ሕትምቲ እያ፣ ጥዕይቲ ድያ ኣይጥዕይትን ኣይፈልጣን፣ ኣብ ውሽጣ የእማን ድዩ ገለ ሓሸውሸው ዝብል ኣለዋ። እወ። ከረውረው ኢና ነብላ መሕጸቢ ንጥቀመላ። ድሓር እታ ኣፋ ክኸፍታ ፈቲነ። በዚ ጅራቱቦ ገይረ ፈቲነ ነቒጹ። ስለምንታይ ልዕሊ 50 60 ዓመት ዝገበረት እያ። እወ። ንዓ ዝወደይ ኢለዮ መጋዝ ሴገቶ ገይረ እታ መኽደኒታ ቆሪጸያ። ቆሪጸ ከፊተያ። ሕጂ እንታይ ክፍትን ኣለኒ? ተፍስስ ድያ ኣይተፍስስን? ማይ መሊአያ። እወ። ማይ መሊአያ ሰለስተ መዓልቲ ኣየፍሰሰትን ጥዒቲ። ኣብዚኣ ተረኺባ ወርቂ ኢለ። ሕጂ እቲ ማይ ግን እንታይ ኮይኑ ብጫ ተቐይሩ። እዚ ናይ ናፍታ ናይ ቤንዚን እንዲ እሱ እወ። ብጫ ኣፍሲሰዮ። እንደገና መሊአዮ ከምኡ። በኣር ኢለ እንደገና ኢለ ክቐዶ ጀሚረ። ሃህ ከብላ ታኒካ ወይ ገለ ከም ተኣቱ ብላዕሊ ሓንፂፀ። እቲ ወደይ ካብ ስራሕ ምስ መፀ ካብ ዓዲ ሃሎ ንዓ እዚኣ ቁረፀለይ ኢለዮ። ኣለኒ እዚ ግራይንደር ገለ መለ ናይ ኤሌክትሪክ መሳርሒ ከዓ ኣለኒ ቀደም ዘጥረኸዎም ዓይነት እወ። ግራይንደር ገይሩ እዚኣ ክፈታ ኢለዮ። እዚኣ ገይሩ ከፊትዋ። 20 ብክልተ ብጎና ከፊትዋ። ውሽጣ ፀቢቓ ሕጂ ክቆፃፀራ ክኢለ ማለት እዩ። ኣብ ውሽጢ መፈላለዩ እውን ፀኒሕዎ። ንዑ ኣውፅአዮ። ደሓር ቡምባ ክገብረላ ጥዕይቲኣ ግን ናፍታ ኮይኑ ብጫ እንዳኾነት ትማይ። ሓቲተ ነዚ ፍጹም ዝበሃል ፋብሮ ክልተ ሰለስተ ጋሎን ወይ ሓደ ጋሎን ዝኸውን ኣንትሬጂኖ እቲኻ ጎፅጉፃ ኢለኒ። እንታይ ኣብ ምጉፅጓፃ ደይ ከፊተያ እንዴ ዘይለኸያ ከባኔሎ ገይረ ኢለ። ኣምፂኤ ክልተ ነናይ ርብዒ ኣምፂኤ ባኔሎ ገይረ ውሽጣ ልኽይ ኣቢለያ። ደጊኣ ለኸየ ኣንትሬጂኖ። መን ነገረካ ኮይና? ዳሕራይ እታ ቡምባ እታ ቱቦ ኩለን ወሲደሉ እቲ መርፀፅ ገለ ኩለን እዚአን ኣላሕምን ኢለዮ። ኩለን ኣልሒሙ ልሒሙ ይብኒ። እታ ቡምባ ገይረያ። እታ ቡምባ ሕጂ ትረአን እያ። ሸፊነያ እየ። እወ። ስለምንታይ? ከምዚ ኸማይ ግርህ ዝበለ መፂኡ ትኺሉ ከይሕዛ ኣበየላ ክብል ክሓትት እሞ ርገፃ ክበሃል። ኣሃ። እታ ቡምባ ትኺሎም ኣብኣ እዮም ክኣትዉ። እወ፣ እወ፣ ኣብታ ናይ ቀደሞም። እወ፣ እወ። ስለዚ ንሳ ሸፊነያ ኣይትረአን እያ እታ ቡምባ። ኣሃ። ምስ ረገፅካ ግን ተን ማይ ይመፃ ትሪአ። ዝገርም እዩ። እዚኣ ገይረ እቲ ወደይ ብዝገበራ እየ ተበጊሰ። ፅቡቅ እምበሪ። እወ። ብሓቂ። ሕራይ፣ ኣቶ ወልደኣብ ናይ ብሓቂ ከምዚ ብተደጋጋሚ ንብሎ ዘሎና ሳምፕል ኢኻ ንስኻ። ንሃገር ጥራይ ዘይኮነ ዋላ ንመላእ ዓለም ክንብል እውን ንኽእል ኢና። ምስ ዓይነ ስውራን ምስ ካልኦት ዘለካ ርክብ ከመይ ይመስል? ትንቀሳቐስ ዶ ኸ? እወ፣ ምስ ዓይነ ስውራን ኣብቲ ማሕበር ኣለኹ። እወ። ኣብቲ ማሕበር ኣለኹ። ኣብ ዝፀውዑና ከዓ ኸይድ እየ። ካልእ ብደገ ዝራኸቦም የብለይን። ብስልኪ ምስ ኣባልኩም ሓደ እራኸብ እየ። ምስ ሃይለ ደብረፅዮን ማለት እዩ። ካብኡ ተረፈ እንዳ ኣብርሃ ባህታ ኸይደ ከዓ እቲ ናይ ብሬል ትምህርቲ ከዓ ባዕለይ ተማሂረ እየ። ብሬል ተማሂርካ? ባዕለይ ኣብ ገዛ ይወኒ። ሕጂ ተንብብ ትፅሕፍ? እወ፣ እቶም ፊደላት ኩሎም ኣፅኒዐዮም እየ። ንብብ ፅሕፍ ግን እቲ ኢደይ ምውህሃድ ኣብዩ። ብንእሽተይ ስለ ዘይጀመርክዎ እወ። ሕጂ ገጂፉ ንሓደ ፊደል ዝሓሰብኮ ክልተ ፀቅዕ፣ ክልተ ሕዝ ድሕና ገረኒ። እምበር እቲ ፊደላት ገለ መለ ኩሉ ክፅሕፎ ክእል እየ። እቲ ብሬል መፅሓፍ ማንዋል ኣለኒ። ካልኦት ኣባላት ስድራኸ እንታይ ይብሉኻ? ብወገንካ ይኹን ብወገን በዓልቲ ቤትካ እንታይ ይብሉ? ኦኬ። ይመፁኻ ዶ ኣብዚ ይሓቱኻ ዶ? ናተይ ወገን ሓቲኦም ኩሎም። እወ። ናተይ ቤተሰብ ሓቲኦም። ናይ ሽኖራ ብዙሕ ደሓን ንሶም ተዘይልዓልናዮም ሓይሽ። ኣሃ፣ ናተይ ግን ደሓን፣ ደሓን። ወላ ሓንቲ ይከታተሉኒ፣ ሓቱለይ ይመፁ። እወ። ኣውደ ዓመት መፀ፣ ገለ መፀ፣ ምስኡ እስኪ ንውዓል፣ እስኪ ነምፃዮ ምሳና ይውዓል፣ እዚታት ኣሎ። ኣሃ። እዚ ካልእ ደሓን ይብሉ፣ ሓንቲ ወሳኢ ይብሉ። ንበይነይ ኮይነ ኢለ ንኸይስተማስል፣ ካልእ ሓሳብ ንኸይሓስብ እየ ኣብዚ ስኢሉ ሃተምተም ዝብል ክዕሪ፣ ከፍርስ፣ ገለ መለ ዝውዕል ኣብ ካልእ ሓሳብ ንኸይኣቱ፣ ካብ ጭንቀት ዝኣቱ ኢለ ፃውኢታ ትዋሳእ። እሱታ እንተዘይስኢነ ኸኒ ኣብ ካራን ሽጉርትን ይሕዝ። መዘናግዒ ነቲ ቢዚ ንኽገብሮ ነቲ ሓንጎል ኣብ ካልእ ንኸይሓስብ። እዚኣ እጥቀመሉ ንዓይ ብኸምኡ። ካልእ እውን እቲ ገይማት ገለ ኣሎ። እሱታት ከዓ ሳይ ይገብር ማለት እዩ። ኣብ መወዳእታ ምናልባት ቤተሰብ ክኾኑ ይኽእሉ ፈተውትኻ ኣብቲ ኮመንት ይፅሕፉልና እዮም። እወ። ቴሌፎኑ ዘይትቡና እናበሉ ብዙሕ ግዱሳት ኤርትራውያን ብዙሓት እዮም ዘለዉ። ልክዕ። እስኪ በዚ ኣጋጣሚ ቁፅሪ ሞባይልካ እስካ ኦኬ። ሓብሮም ክረኽቡኻ፣ ክውከሱኻ፣ ክዕልሉኻ። ኦኬ። ኣነ ዝርከበሉ ቁፅሪ ቴሌፎን ሞባይል 07 15 14 85። ናይ ውሽጢ መስመር ናይ ገዛ ከዓ 20 17 19። ኣብዚ እየ ንርከብ። ኣብ ዝኾነ ሰዓት ኣብ ገዛ እየ ዘሎ ኩሉ ግዜ። ዝኾነ ብዙሓት እውን እኮ ንኣብነት ብዛዕባ ናይ መፍረ ደሩት እውን ሓቱን እኮ እዮም እዋሳእ ስለ ዝነበርኩ። ስለዚ እዚአን እንተና ኣድራሻ እዚኣ እያ። ፅቡቅ። ኣቶ ወልደኣብ ኣብዚና ነመስግነካ፣ ክብረት ይሃበልና። ኣብቲ መጻኢ ህይወትካ ከዓ ከምኡ ጥጡሕ ክኾነልካ ንምነ። ናታን፣ ንዓድያ ብዓቅረለይ እባ ክስታይ ከብላ። ንዓ ረእየለይ እታ ክስታይ። እታ ዓቐን ናይዚኣ ረእየለይ። ኣብ ላዕሊ ጥራይ ኣሲርና። ከይዳ። ደሓን፣ ንቐጽል፣ ደሓን። ቀጽሉ፣ ደሓን፣ ስራሕኩም። መምስሒ ኢላ ገይረኒ። መምስሒ ገይረ። ሰዓት ከማን ትቕየም ኣላ። ካልእ እንተለካ ከዓ ሕጂ ሓበሬታ። ቀጽል፣ ደሓን፣ ቀጽል። ቀጽል ስራሕካ። እዚኣ ባዕልኻ ከሰሪሕካያ? ባዕልኻ? ቀጽላ። ንጥፈታትካ ቀጽል። ግለጸልና፣ ግለጸልና። መርሓባ። ባዕልኻ። ባዕለይ ከዓ ይሕብሎ ማለት እዩ። እወ። ተዳልዩ ዘሎ ሕጂ። እዚኣ እንኮ ዓይነይቲ። ተንቀሳቓሲት እያ እዚኣ። ኣሃ። እዚኣ ከ እንታይ እያ ስርሓ? እዚኣ ኮፍ ኢልካ ናይ ኦፊስ መሳርሒት ትኸውን። ሓፍ ኣቢልካ ከዓ መስታረሪት ትፈታትሓ። እስከ ርእየና። እወ። ወሲድካ ከዓ። እዚኣ ወሲድካ ከዓ እንድሕር ግጢምካያ ናይ ኩሉ ዓቕሚ። ትብለልካ መስታረሪት ትጥቀመላ። ጥበብ እዩ እዚ። ጥበብ እዩ ዝብለካ። እቲ ሓፃውን ገለ ኣብዚ ገዛ ዝነበረ እዩ። ዝገርም እዩ። እወ። ዝገርም እዩ። እዚ እኮ ዋላ ጥዑይ። እወ። እዚኣ እውን እዛ ናይ ማይ ሕጂ ትፈላለ እያ። ኣብ ሓሙሽተ ሽዱሽተ ቦታ ትፈላለ እያ። ከመይ እስከ? እወ። ከመይ ማለት እዩ እታ ትፈላለ? ትፈላለ ከላ ሕጂ እዚ ንበይኑ እዩ፣ ብኻሊእ ይፍታሕ እዩ። እወ። እቲ ኣብቲ ኸዓ እዚ ትፈትሖ ኢኻ። ኩሉ ዝፈታታሕ እዩ። ሓደ። ካልኣይ፣ እዚኣ ንበይና ትኸይድ እያ። ዜሮ ኣንጉሎ እዚኣ እወ። ንበይና ትለዓል ትወፅእ። እዘን እግሪ ንበይነን ይኸዳ እየን። ይፈላለያ። ክትከይድ ከለኻ ሲ ጥርንፍንፍ ኣቢልካ ትኸይድ። ከም ዘሎ ፊክስድ ኣይኮነን። ጸዓዱ እንታይ ሞርታ ኣቢሎም ዶ ዝፈናጣሕ።